ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ዘለና ድማ ከም መቐጸልታ እዚ ቆላሕታ ናይ ሙሉእ ዓለምን ሚድያ ናይ ሙሉእ ዓለምን ተቆጻጺሩ ዘሎ ዓቢ ዋዕላ ኣብ ሳውት ኣፍሪካ፣ ኣብ ኣፍሪቃ ኮይኑ ኣብ ሳውት ኣፍሪካ ዝካየድ ዘሎ ዋዕላ ናይ ብሪክስ እዩ ክኸውን። ቀዳማይ መዓልቱ ድሮ ሓሊፉ ኣሎ። ኣብቲ ቀዳማይ መዓልቲ እንታይ ተዛሪቦም፣ እንታይ ኣጋጢሙ፣ ብኸመይ ከይዱ፣ መን እዮም ዝሳተፉ ዘለዉ፣ ካልኦት መራሕቲ ኣብቲ ዋዕላ ተዓዲሞም ወይ ከዓ ሕፁያት ንክኾኑ ሃገሮም ናብቲ ዋዕላ ወይ ከዓ ናብቲ ብሪክስ ዩኒዮን ንክፅንብሩ ተሳተፍቲ ብዙሓት ሃገራት ቀሪቦም ኣለዉ። ከም መንፅሩ ድማ ብዙሓት ሄድ ኦፍ ስቴት ወይ ከዓ መራሕቲ ናይ ሃገራት ከምኡውን ዓበይቲ ዲፕሎማት፣ ቢዝነስ ኦውነርስ፣ ከምኡውን ዓበይቲ ማናጀራት ተሳቲፎም ኣለዉ። ስለዚ ቀዳማይ መዓልቲ ከመይ ነይሩ? እንታይ እንታይ ተዛሪቡ? ኣገዳስነት ናይተን ሓሙሽተ መራሕቲ ዝተዛረብዎ ከመይ ነይሩ? ከምኡ ድማ ብሓፈሻ ጽሙቕ ኣቢልካ እንታይ ክንርእየሉ ንኽእል ዘርኢ ኩነታት ክንርኢ ኢና። ፕሊዝ ክሳብ መወዳእታ ሰፖርት ግበሩ። እዚ ቻነል ላይክ ግበርዎ። ላይክ ምግባር ኣይትሕመቑ። ክሳብ መወዳእታ ተኸታተልዎ። ብዙሕ ኣናሊሲስ ይክህሉ። መጀመርያ በዚ መራሕቲ ናይ ሃገራት መኽፈቲ ናይ ደቡብ ኣፍሪካ ፕሬዚደንት ሲሪል ራማፎዛ ዝተዛረቦ ክንርኢ ኢና። Let's go. I particularly want to thank Mr. Sim Tshabalala for the report that he has just given, and particularly underline and appreciate the message that is coming from all of you as business leaders about the immense opportunities that you see in investments across the BRICS countries. The BRICS group of countries exists not only to strengthen government-to-government relations, but also to forge stronger ties between the peoples of our five nations. So መጀመርያ ነቲ ዓብዪ ምስጋና ነቲ ኮንፈረንስ ክሳብ ክንዱ ተሰሪሑ ናብዚ ምብፅሑ ነቶም ኩሎም ፕሬዚደንታትን መራሕታትን መራሕቲ ናይ ሃገራትን መራሕቲ ናይ ኮርፖሬሽንን ናብቲ ቦታ ንዝመፁ ድማ ክብሪ ይህብ ፀኒሑ። ቀፂሉ ድማ ቅድሚ እቲ ሰዓት 4 ዝጀመረ ዋዕላ ናይቶም ዓበይቲ መራሕቲ ቅድሚኡ ናይ ዋዕላ ፎሩም ናይ ቢዝነስ ነይሩ፣ ነዊሕ ንከባቢ 6 7 ሰዓታት ዝቐፀለ። ብዛዕባኡ ድማ ፅማቕ ቀሪቡ ነይሩ። ንዑ እዩ ዘመስግን ዘሎ። ኣፍሪቃ ብዙሕ ፖቴንሻል ከም ዘለዋ፣ ዋላ እኳ ብድሆ እንተለዋ፣ ኣፍሪቃ ዓብይ ፖቴንሻል ክህልዋ ከም ዝኽእል፣ ካብ ብሪክስ ድማ ብዙሕ ክትረክብ ከም ትኽእል። ቅድሚ ናብዚኣ ምኻድና ሓንቲ ነገር ከርእየኩም ደልየ ኣለኹ፣ ምኽንያቱ እዚ ናይ ብሪክስ ዘይርዳእኩም ኩነታት ኣሎ። እዚኣ ትርእይዋ ዘለኹም፣ so እዚኣ ትርእይዋ ዘለኹም ቻርት ቁጠባ ናይ ኣፍሪቃን ናይ፣ ኖ ኖ፣ ቁጠባ ናይ ብሪክስን ናይ G7ን ከመይ ኢሉ ከም ዝኸይድ ዘሎ ረይዎ። ኣብ 2004 ካብ 2000 ጀሚሩ እቲ ናይ G7 ዝበሃላ ሃገራት እናጎደለ እናጎደለ ኸይድ፣ ናይተን ብሪክስ ድማ እናኸደ ይኸይድ ኣሎ። ስለዚ ኣበይ እዮም ማዕረ ክኾኑ? ኦልሬዲ እቲ ኣብ 2010፣ one second, one second, one second. 17፣ 18፣ 19፣ ኣብ ከባቢ 20 ኣቢሎም፣ 20 20 እቲ ቁጠባ ናይዘን ብሪክስ ዝበሃላ ሓሙሽተ ሃገራትን እተን ሸውዓተ G7 ዝበሃላ ኣሜሪካ፣ ጃፓን፣ ጀርመን፣ ካናዳ፣ ጀርመኒ፣ UK፣ ፍራንስ ወሲኽካ ማለት እዩ። ናቶም ቁጠባ ምስዘን ሓሙሽተ፣ ብራዚል፣ ቻይና፣ ህንዲ፣ ሩስያ ከምኡውን ሳውት ኣፍሪካ ቁጠባ ናተን ተመዓራርዩ ጥራይ ዘይኮነስ እዚ ናይ ብሪክስ እናሓለፈ ይኸይድ ኣሎ። ንእሽተይ መብርሂ ክበኩም እየ ቅድሚ እቲ መምርሂ። ኣብዚ ለንቀነ ዎል ስትሪት ጆርናል ዝገበሮ ጸብጻብ ነይሩ ኣገዳሲ። So ከም ንሪኦ ዘለና እዚ ብሎክ ናይ ብሪክስ ብሎክ ዝበሃል ነቲ ምዕራባዊ ዓብላልነት ኣብ ቁጠባ፣ ኣብ ፖለቲካ፣ ኣብ ካልእ ጽልዋታት ንዕኡ ብፍላይ ነተን ኢመርጂንግ ሕጂ ናብ ቁጠባ ዓለም እናበረኻ እናደየባን ዝመጻ ዘለዋ ሃገራት እቲ ኩሉ ትሕዝቶ ናይ ሴኩሪቲ ካውንስል ይኹን ካልእ ዓይነት ፖዚሽንስ ፓወር ናይ ስልጣን ቦታታት ኩሉ ተባሒቱ ቀደም ስለ ዝሓዝዎ ኤውሮጳውያንን እቶም ቀዳሞት ዝሃብተም ሃገራትን ነተን ሕጂ ዝመጻ ዘለዋ ድማ ዕድል ይህቡ ስለ ዘየለዉ መብዛሕተን ዘን ሕጂ ዝምዕብላ ዘለዋ ብዝሒ ህዝቢ ዘለወን ብዝሒ ጸጋታት ዘለወን ድሕሪ ክንደይ ከርፋሕ ናብራ ናብቲ ብራኸ ምዕባለ ስለ ዝመጻ ዘለዋ ቦታ ድማ ስለ ዘይረኸባ እዚ ብሪክስ ዝበሃል ዓብዪ ፕላትፎርም ነዘን ሕጂ ዝድይባ ዘለዋ ድማ ዓቢ ቦታ ክረኽባ ክህበን ስለ ዝኽእል እተን ቀደም ኣብ ኒዮ ፈቲነን ዕድል ዘይረኸባ ተሰማዕነት ዘይረኸባ መድረኽ ዘይተኸፍተለን ናብዚ ብሪክስ ብምምጻእ ተሰሪዐን ልዕሊ 40 ሃገራት፣ 20 ዳርጋ ኦፊሻል ክሓታ ከለዋ 40 ድማ ድሌት ከም ዘለወንን ወከልተን ሰዲደን ኣለዋ ማለት እዩ። So እቲ መጀመርያ ክጅምር ከሎ ጠቕላላ ንቁጠባ ናተን ንክሕግዘን ኢለን ዝጀመሮ እዩ። እቲ ቃል ብሪክስ ዝብል እውን ካብ ሓደ ጎልድማን ሳክስ ዝበሃል ባንክ ናይ ኣሜሪካ ዝሰርሕ ዝነበረ ሰራሕተኛ ንሱ ይውፅእዎ እቲ ሽም ኣብቲ እዋን እቲ ማለት እዩ። ድሒሩ ግን ቁጠባ እናሓየለ ክመፅእ ከሎ እቲ ናይ ፖለቲካ ሓይሊ ናይ ምዕራብ ድማ ናብ በዳሂ እናኾነ ክመፅእ ከሎ፣ ብፍላይ ኣብ 2008 በቲ ዝነበረ ፋይናንሻል ክራይሲስ ብዙሓት ስለ ዝተጎድኣ ካብኡ ጀሚረን እዚ ናይ ብሪክስ ሓይሊ እናበርትዐ መፅዩ። ኣብኡ 2009 ኣቢሉ ድማ ሳውት ኣፍሪካ ተጀሚራተን ብሪክ ዝነበረ ብሪክስ ኮይኑ፣ ኣብዚ እዋን እዚ ድማ ብዙሓት ሃገራት ናብቲ ማሕበር ክሳተፋ ይሓታ ኣለዋ። ክምለስ ኢና ኣብ ዋዕላ ዝተዘርበ፣ ነዚኣ ግን ፅንሕ ኢልና ክንሪኣ ኢና። ቨሪ ኢምፖርታንት ዝኾነ ኢንሳይት ስለ ዘለዋ። Let's go back now. It is for this reason that several bodies have been established since the BRICS was formed to enable cooperation across society, be it in business, be it in political parties, be it in the social sector, and also in the sporting sector. The BRICS Business Council is a vital and vibrant platform, a home to more than 40% of the world's population. This agglomeration of these five countries has a major impact on various aspects of global activity and life. As we celebrate the 15th anniversary of BRICS, trade between BRICS countries totaled some $162 billion last year. Foreign investment has played an important role in the growth of BRICS economies. Total annual foreign direct investment into BRICS countries is four times greater than it was 20 years ago. So እዚ ብሪክስ ዝበሃል ማሕበር 15 ዓመቱ እዩ እውን ኣቑፂሩ ዘሎ፣ ዘብዕል ዘሎ እውን ክንብሎ ንኽእል ኢና። መበል 15 ዓመት ፅምብል እዮም ዝገብሩ ዘለዉ። ብምቕፃል ድማ እቲ ንግዲ ኣብ መንጎ እተን ሃገራት ዘሎ፣ እተን ብሪክስ ካንትሪስ ዝበሃላ ሓሙሽተ እየን፣ ልዕሊ ቢልዮን ዝትመን ንግዲ ኣብ መንጎአን ከም ዘለዎን፣ ልዕሊ 160 ኣክቹሊ፣ ስለዚ ዓብዪ ንግዲ ከም ዘለዎን ሓፈሻዊ ዓቢ ፖተንሻል ኣለወን ንንግዲ ዝኸውን። እተን ሃገራት ከምቲ ዝድለ ኣይደንፍዐን ኣሎ። ኢንፋክት እቲ ፕሬዚደንት ናይ ቻይና ምፅእ ኢሉ ንሳውት ኣፍሪካ ምስ መፀ ዓቢ ናይ ንግዲ ዲል እዮም ገይሮም ዘለዉ። ቅድሚ እቲ መኽፈቲ ናይቲ ስምምዕ ድሮ ዓቢ ናይ ንግዲ ኣብ መንጎ ደቡብ ኣፍሪካን ኣብ መንጎ ቻይናን ሂስቶሪክ ዝበልዎ ወይ ታሪካዊ ዓቢ ዝተባህለ ናይ ንግዲ ውዑል ተፈራሪመን ኣለዋ ማለት እዩ። ስለዚ እዚ ከምዚ ዓይነት ኮንፈረንስ ኦን ዘ ሳይድ ላይንስ ወይ ከዓ ጎኒ ጎኒ ብዙሕ ስምምዓት እዩ ዝግበር። ህንዲ ምስ ቻይና ናይ ዶብ ፀገም ኣለወን ኣብ ልዕሊ ካልእ። ኣብዚ ድማ እተን ክልቲአን መራሕቲ ዋላ እኳ ንብሪክስ መፂኦም እንተለዉ ኦን ዘ ሳይድ ላይንስ ወይ ከዓ ኣብ መንጎ ተራኺቦም ብዛዕባ ጉዳያቶም ክዝትዩ ምዃኖም እውን ብዙሓት ፖለቲከኛታትን ተንተንቲ ናይቲ ዞባ ይዛረቡ ኣለዉ። ስለዚ ጎኒ ጎኒ እቲ ኣብ መንጎ ሓሙሽተን ዝግበር ነንበይነን እውን ብዙሕ ሽርክነታትንን ናይ ንግዲ ውዑላትን ክገብራ እየን። እቲ ፎሬን ዳይሬክት ኢንቨስትመንት ዝበሃል ድማ እቲ ንግዲ ወይ ከዓ ኢንቨስትመንት ካብዚአን ሃገራት ናብዚአን ሃገራት ዝመፅእ ካብቲ ቀደም ዝነበሮ ብተዓፃፃፊ መልክዕ ከም ዝዓበየ ይነግር ኣሎ። However, the new wave of protectionism and subsequent impact of unilateral measures that are incompatible with WTO rules undermine the global economic growth and development. We therefore need to reaffirm our position that economic growth must be underpinned by transparency, by inclusiveness. It must be compatible with a multilateral trading system that supports a developmental agenda. So ሓንቲ ካብቲ ኣብ ፕሬዚደንት ናይ ሳውት ኣፍሪካ ፀቒጡ ዝተዛረበላ እቲ ንግዲ ንገብረሉ ዘለና ኣብዚ እዋን እዚ ብዙሓት ሃገራት ኣብ ናይ ንግዲ ውግእ ወይ ከዓ ፕሮቴክሽኒዝም ዝብልዎ ኣሎ። እዚ ከዓ ቀረፅ ምግባር፣ ገለ ምግባር ንግዲ ናፃ ንኸይከውን። ስለዚ እዚ ብሎክ እዚ፣ እዚ ብሪክስ ዝበሃል ንንግዲ ክድንፍዕ እንድሕር ኮይኑ መጀመርያ ግሉፅነት ወይ ከዓ ትራንስፓረንሲ ክህልዎ ኣሎ። ካልኣይ ድማ ማልቲላተራሊዝም ትብል ቃል ብዙሕ ትድገም ኣላ። ንሳ ድማ ማዕርነት ብዘለዎ ሓደ ዝዓብየሉ ሓደ ዝጉዳኣሉ ዘይኮነ እንካን ሃባን ንኩሉ ዘሳትፍ ኢንክሉሲቭነስ ድማ፣ ኤክስክሉሲቭ ዘይኮነ ኢንክሉሲቭነስ። ልዕሊ ኩሉ ድማ ፕሬዚደንት ናይ ሳውት ኣፍሪካ ፀቒጡ ዝተዛረበላ ምስ ኣፍሪቃውያን ሃገራት፣ ምስ ሳውት ኣፍሪካ ጥራይ ዘይኮነስ ምስ ዝኾነ ይኹን ኣፍሪቃውያን ሃገራት ዝግበር ንግዲ፣ የስ፣ ብዙሕ ፀጋታት ብፍላይ ኣብዚ ግሪን ሬቮሉሽን ዝበሃል ዘሎ ናይ ቀጠልያ ወይ ከዓ ካብ ናይ ነዳድን ናይ ካልእን ወፂኡ ብሶላር ድዩ ብኤሌክትሪክ ድዩ ብካልእ ሃይድሮ ኤሌክትሪክ ፓወር ድዩ ምንጪ ናይ ፀዓት ኣብ ዝቕየረሉ ዘሎ ኣፍሪቃ ድማ ቀዳመይቲ ምንጪ ናይቶም ማዕድናት ነዚ ፀጋ እዚ ዘድልዩ ስለ ዝኾነት ኣክንዲ ነቲ ሓመድ ወይ እምኒ ጥራይ ወሲድካ ኣብ ዓድኻ ትገብሮ ነፍሲ ወከፍ ኣብ ኣፍሪካ ኢንቨስት ዝገብር ዋላ እኳ ንደሊ እንተኾንና መፂኡ ኣብዛ ዓዲ ፕሮሰስ ገይሩ ኤንድ ፕሮዳክት ናብ ካልኦት ሃገራት ክሰደሉ ዝኽእል እቲ ቴክኖሎጂ፣ እቲ ማሽነሪ፣ እቲ ስራሕ ኣብ ዓድና ክግበር ኣሎ። ቫልዩ ኣድድ ሲስተም ከነተኣታቱ ኣለና እናበለ ብተሪር ተዛሪቡ ኣሎ ማለት እዩ። ክንቅፅል ኢና፣ ነዊሕ ስለ ዝኾነ ናይቲ ኔክስት ፕሬዚደንት ክንሰምዕ ክንፍትን ኢና so that we can have ናይ ብራዚል ከ እንታይ ኢሉ ክንሰምዕ ኢና ሕጂ። De cumprimentar o presidente Ramaphosa, presidente da África do Sul. Gostaria de cumprimentar os ministros. Gostaria de cumprimentar a presidenta do... Já ultrapassamos o G7. Respondemos por 32% do PIB mundial em paridade de poder de compra. Citizens' well-being. Address us via video. I now ask that the video recording be started. Dear President Ramaphosa, ladies and gentlemen. So ከም ንፈልጦ ሓንቲ ካብተን ኣገደሲት ሃገራት ናይ ብሪክስ ሩስያ እያ። ሩስያ ኣብዚ ኩነታት እዚ ብዘሎ ፖለቲካዊ ምስሕሓብ ምስ ምዕራባዊ ዓለም፣ ኣብ ልዕሊኡ ድማ እቲ ICC ዝበሃል ንፑቲን ስለ ዝኸሰሶ፣ ሳውት ኣፍሪካ ድማ ኣካል ናይቲ ውዑል ስለ ዝኾነት፣ ናብ ሳውት ኣፍሪካ እንተመፅኡ ሳውት ኣፍሪካ ንኸተረክቦ ግዴታ ስለ ዘለዋ፣ ድሕሪ ክንደይ ውረድ ደይብ ፑቲን ናብቲ ዋዕላ ብኣካል ንኸይሳተፍ ተወሲኑ ማለት እዩ። ስለዚ ብቮይስ ዝሰደዶ ወይ ከዓ ብቪድዮ ብቪርቹዋል ፓርቲሲፔት ከም ዝገብር ተነጊሩ ነይሩ። ኣብቲ ኩነታት ተዛረበ ድማ ንስማዓዮ ንእሽተይ። Dear friends, I'm pleased to greet እታ ቀድም ኣቢልና ዝረኣናዮ ፕሬዚደንት ናይ ብራዚል እዩ፣ ግን እቲ ትራንስሌሽን ናቱ ኣይተገበረን። That's why ክንሰምዓ ኣይከኣልና። Government and business representatives, experts and industry specialists who have gathered to this meeting of the BRICS Business Forum. I would like to note that holding such business forums on a regular basis, along with the systematic work of the BRICS Business Council, which brings together top businessmen and heads of major companies of the five countries, plays an immense practical role in promoting mutual trade and investment, enhancing cooperation ties, and expanding direct dealing among business communities, and thus effectively contributes to accelerated socio-economic growth of our states and achievement of sustainable development goals. It is important that this forum focuses on such pressing issues as the post-pandemic economic recovery of the BRICS states, improvement of citizens' well-being, industrial modernization, development of efficient transport and logistics chains, stimulation of equitable technology transfers. These challenges and complex tasks have to be dealt with amidst the increasing እንታይ ይብላ ኣሎ? ኣብ መጀመርያ ንኩሎም ተሳተፍትን ነቲ ካውንስል ንዑ ንምድላውን ኣብዚ ናይ ብሪክስ ቀፃልነት ዓቢ ተራ ንፃቱ ዘለዎ ከመስግን ፀኒሑ። ብምቕፃል እዚ ዋዕላ ናይ ብሪክስ ዝካየደሉ ዘሎ ድሕሪ ናይ 3 ዓመት ከይተገበረ ምፅናሕ ናይ ኮቪድ ምክንያት ማለት እዩ። ሕጂ ንመጀመርያ ዝካየደሉ ዘሎ ዓለምና ዝተፈልየን ካልእ ዓይነት ብድሆታት ኣብ ዘለዋ ግዜ እዩ። ንሱ ድማ ብኮቪድ ዝመፀ ቁጠባዊ ቅልውላው ክሳብ ሕጂ ኣይወፀን ኣሎ ኣብ ዓለም። ናይ ኮቪድ ክንሰግር እናበልና ድማ እቲ ኩነታት ናይ ራሽያ ምስ ዩክሬን ኣብዚ እዋን እዚ ድማ ብናይ ኤነርጂ ብናይ እገዳታት ናይ ራሽያ ዝመፀ ድማ ብዙሕ ናይ እኽሊ ይኹን ናይ ካልእ ናይ ነዳዲ ናይ ፀዓት ፀገም ኣጋጢምዎ ዘሎ ኢኮኖሚ ከመይ ጌርካ ትዕብዮ ኣብ ዝብል፣ ብዓብዩ ድማ እቲ ናይ ራሽያ ምስ ምዕራባዊ ዓለም ዝተገበረ ውግእ ንብሙሉእ ሎጂስቲክስ ከምኡ እውን ቫልዩ ቼን ሳፕላይ ቼን ናይ ዓለምና ዘራሪግዎ ክንብል ንኽእል። ስለዚ እዚ ከምዚ ኢሉ እናሃለወ ናይ ብዙሕ ዓይነት ብድሆታት ኣብ ዘለዎ ኢንዳስትሪ ሞደርናይዜሽን ድማ ንኣብነት ሳውት ኣፍሪካ ብሰንኪ እቲ ናይ ኤነርጂ ሴክተር ናቶም ኣብቲ ናይ ኮል ወይ ከዓ ከሰል ዝጥቀምሉ ዝነበሩ ኤነርጂ ንሱ ምስቲ ናይ ኤንቫይሮንመንት ኣይከይድን እዩ ተባሂሉ ስለ ዝተኣለየ ስቲል ናይ ኤሌክትሪክ ዓቢ ፀገም ዘለዋ፣ ኢንዱስትሪ ናታ ድማ ኣብ ኣሰካፍን ሓደገኛ ኩነታትን በፂሑሉ ኣብ ዘሎ ስለ ዝኾነ ነዚ ከመይ ጌርካ ትሰግሮ፣ ከመይ ጌርካ ተማዕብሎ፣ ከምኡ እውን ናይ ቴክኖሎጂ ናይ ካልእን ሕፅረታት ኣብተን ሃገራት ራሽያ ሕፅረት ኣለዋ። ኩለን ሃገራት እተን ተሳተፍቲ ሃገራት ተሪናየን ኩላተን ፀገም ኣለወን። ራሽያ ቁጠባዊ እገዳ ብዘስዓቦ ኣብ ንግድን ቢዝነስ ናታን ዓቢ ፅልዋ ኣለዋ። ቻይና ካብቲ ድሕሪ ኮቪድ ብዝመፀ፣ ድሕሪ ኮቪድ እቲ ናይ ቀደም ሞመንትም ናታ ክትረኽቦ ኣይከኣለትን ኣላ። ንሱ ድማ ሓደ እቲ ሰፕላይ ቼን ብዙሕ ስለ ዝተዘራረገ፣ ካልኣይ ድማ ዓበይቲ ስጉምትታት ስለ ዝገበሩ እቲ ኢኮኖሚ ዋላ እኳ ይዓቢ እንተሎ ፕሬሸር ኣለዎ። ከምቲ ናይ ቀደም ኢዚ ኣይኮነን ዘሎ። ከምኡውን ሪል ስቴት ባብል ዝበሃል ኣለዎ። ኣብ ልዕሊኡ ድማ እቲ ዝዓበየ ምስ ኣሜሪካ ፖለቲካል ን ኢኮኖሚክ ቴንሽንስ ምፍጣጥ ናቶም ኣብ ቁጠባ ዓቢ ተራ ገይረሎም ኣሎ። ህንዲ ዋላ እታ ዝበለፀት ዕቤት ትገብር ዘላ ህንዲ ክትከውን ከላ ምስ ቻይና ናይ ዶብ ፀገም ኣለዋ። ኣካል እውን ኣገይን ህንዲ ብዙሕ መሓንቆታት እውን ኣለዋ። ኣብ ናይ ቻይና ለቨል ዝበፅሐት ኣይኮነትን፣ ግን ኣብ ዝሓሸ ኩነታት ዘላ ኣብዚ እዋን እዚ ህንዲ ክንብል ንኽእል። ብራዚል ካብ ሓደ ራይት ዊንግ ንነዊሕ ዓመት ካብዚ ብሪክስ ኣልይዋ ድሕሪ ምጽናሕ ንመጀመርያ እዩ ሉላ ዳ ሲልቫ ምስ መጸ ዝሳተፍ ዘሎ። ስለዚ ነፍሲ ወከፍ ሃገር ብዙሕ ብድሆታት ዘለዋ እያ። ንመለስ፣ ሶሪ። Volatility in stock, currency, energy, and food markets, coupled with strong inflationary pressures stemming from, inter alia, the irresponsible large-scale money emission by a number of countries seeking to mitigate the effects of the pandemic, which has led to the accumulation of private and public debt. International economic situation is also seriously affected by the illegitimate sanction practice and illegal freezing of economic growth and sustainable development brings concrete, tangible results. More and more joint projects are launched. Mutual trade is growing, industry contracts are expanding. Above all, our cooperation is based on the principles of equality, partner support, and respect to each other's interests. And that is what is the core of our association's forward-looking strategic course, the course that reflects the aspiration of the larger part of the international community, so-called global majority. The figures speak for themselves. Over the last decade, mutual investments among BRICS states have increased sixfold. Their overall investment in global economy have doubled, and their total exports have reached 20% of the world's exports. ሶ ብሓፈሻ እንታይ ይብል ኣሎ? እቲ ናይ ብሪክስ ሓበራዊ ስራሕ፣ ሓበራዊ ንግዲ፣ ሓበራዊ ዕቤት ብኩሉ መዳይ ክትሪኦ ከለኻ እናዓበየ ዝኸይድ ዘሎ፣ ብደረጃ ዓለም ድማ ንብዙሓት ሃገራት ተስፋ ዝህብ ዘሎ እዩ። ምክንያቱ ኣሳታፍነቱ ንካልኦት ሃገራት ዕድል ንክረክብ፣ ብሓፈሻ እቲ ቅድሚ ሕጂ ዝነበረ ሲስተም ኣሜሪካን ብምዕራባዊ ዓለምን ዝዝወር ብኣዝዮም ውሑዳት ህዝቢ ዝተመልከ ሓቂ ንምዝራብ፣ ምክንያቱ እዚኦም ንብሎም ዘለና እዞም ብሪክስ ሃገራት ሓሙሽተን ጥራይሲ 40 ፐርሰንት ህዝቢ ዓለም ዝነብረለን እየን። ልዕሊ 40 ፐርሰንት፣ ልዕሊ 30 ፐርሰንት ስፍሓት ናይ መሬት ዝውንና እየን። ስለዚ እቲ ዝበዝሐ ህዝቢ ተረሲዑ እዩ ነይሩ ክሳብ ሕጂ። ሕጂ እዚኣቶም ተደመረቶም ኣብኦም ክኣትዉ ዝሓስቡ ዘለዉ እንተወሲኽካ ድማ ብቐሊሉ ኣብ ሓፂር ግዜ ልዕሊ 50 ፐርሰንት ህዝቢ ዓለም ዘለወን ሃገራት እዮም ክኾና። ስለዚ እቲ ማጆሪቲ፣ እቲ ዝበዝሐ ሰብ ተኣልዩ ነይሩ ኣብቲ ተሳታፍነት ክንብል ንኽእል። As for Russia, the trade volume with the BRICS partners has increased by 40.5% and reaching the record of 230, even more than 230 billion. In the first half of this year, it grew by 35.6% as compared with the same period in 2022, and it reached 134.7 billion US dollars. I would also like to point out that the share of the BRICS countries, with their population totaling more than 3 billion people, now accounts to nearly 26% of the global GDP. And our five countries are ahead of G7 in terms of purchasing power parity, with 35.1% against 30% forecast for 2023. The objectives and irreversible process of de-dollarization of our economic ties is gaining pace. We are working to fine-tune effective mechanisms of mutual settlements and monetary and financial control. As a result, the share of US dollar export and import operations within So, again, ፑቲን ምስ ናይ ምዕራባዊ ዓለም ዘለዎ tensions and frustration ዘለዎ ተሪር ዝኾነ መርገፂ ደፋኢ ንቅድሚት ሓይሊ እዩ ኮይኑ ዘሎ ኣብቲ ብሪክስ። ከም ዝብሎ ዘሎ መጠን ድማ ንግዲ ናትና ኣብ መንጎና ይዓቢ ኣሎ። እቶም ብሪክስ ንበሃል ድማ ብዓይኒ ቁጠባ በቲ purchasing power parity ዝበሃል መዐቀኒ ክንሪኦ ከለና፣ ከምቲ ክንሪኦ ዝፀናሕና እቲ ቁጠባ ነቲ ናይ G7 ከም ዝሰገሮን፣ ኣብ ካልእ ብደረጃ ቁጠባ ክንሪኦ ከለና፣ ብደረጃ ህዝቢ ክንሪኦ ከለና፣ ብደረጃ ካልእ ክንሪኦ ከለና እውን እናዓብለልና ንመፅእ ዘለና ኢና ይብሉ ኣለዉ። እቲ እንኮ ተሪፍዎም ዘሎ ከመይ ገይሮም እዚኦም ሓደ ብሎክ ኣብ ኩሉ፣ ምክንያቱ እቶም G7 ዝበሃሉ ብብዙሕ መትከላት ዝተኣሳሰረ ሓደ ዓይነት ድምፂ ዘለዎም ሓይልታት እዮም። ኣብ ሓደ መርገፂ ድማ ብቐሊሉ ዝኣትዉ እዮም። እዚኣቶም ግን ረብሓታት ናቶም ስቲል ኣብ ሓደ መስመር ዝመፀ ኣይኮነን። ንኣብነት ህንዲ ካብ ምስ ብሪክስ ዘለዋ ኣብዚ እዋን እዚ ምስ ኣሜሪካ ዘለዋ ዝምድና ክዓቢ ይኽእል እዩ። ስለዚ ነፍሲ ወከፍ ሃገር ብፍላይ ራሻ ን ቻይና ኣዝዩ ጥብቕ ዝበለ ዝምድና ዘለወን ይመስላ። ራሻ ምስ ሳውት ኣፍሪካ ሜይቢ፣ ህንዲ ኣብ መንጎ መንጎ ትብል ዘላ። በቲ ካልእ ድማ እተን ሃገራት ተሪኻየን ራሻ፣ ቻይና ክልቲኤን ፓወርፉል ሊደርስ ወይ ከዓ ሓውሲ በቲ ንፈልጦ ኤግዛክትሊ ዲሞክራሲ ዘይኮና ኣውቶክራሲ ክትብለን ትኽእል ኢኻ። መርሕነት ናተን ዳርጋ ዝተወሰነ እዩ ክትብሎ ትኽእል ኢኻ። በንጻሩ ብራዚልን፣ just one second፣ ብራዚል ከምኡ እውን ህንዲ እንተሪኻየን ካብ ዴሞክራቲክ ካንትሪስ እየን። ስለዚ ኣብኡ እውን እቲ ኣገባብ እተን G7 እንተሪኻየን ግን ኩለን ሓደ ዓይነት ዴሞክራሲ፣ ተመሳሳሊ ዴሞክራሲ ዘለወን ሃገራት እየን። ስለዚ ኣብዚ እውን ጋፕ ኣለዎም እዩ። ግን ብሓፈሻ እዚ ብሪክስ ዝበሃል ሞር ስራሕ ኣለዎ። ፀገማቶምን እቲ ናቶም መደባትን እንድሕር ፈላልዮም ብቁጠባ፣ ብህዝቢ፣ ብፀጋታት ከምኡ እውን ብዙሓት ሃገራት ናብኦም ክፅንበሩ ብዘልሉ ዘሎ ምኽንያት መንፅር ዝዓበየ ኣስተዋፅኦ ክህልዎ ይኽእል እዩ። ስለዚ ንእሽተይ ክንፀመመ ድሕሪ ናብ ህንዲ ክንሰግር። In BRICS is declining. Last year, it was only 28.7%. In fact, this summit is to discuss the detail, the entire range of issues related to the transition to national currencies in all areas of economic cooperation between our five nations. First and foremost, I thank President Ramaphosa for his invitation and for organizing. In the present times also, amongst the COVID pandemic, tensions and disputes, the world is dealing with economic challenges. In such times, once again, the role of BRICS countries is important. Friends, despite volatility in global economy, India is the world's fastest growing major economy. Very soon, India will become a $5 trillion economy. There is absolutely no doubt that in the coming years, India will be the growth engine of the world. And the reason for this is that India has converted crises and difficulties into opportunities for economic improvements. ፕራይም ሚኒስተር ናይ ህንዲ ድማ ከም ትሪእዎ ዘለኹም ዳርጋ ንሱ ካብ ስልጣን ኣብ ኮረሻ ስልጣን ካብ ዝድይብ ህንዲ ናብ ሓደ ገፃ ጥራይ ትኸይድ ዘላ፣ ንሱ ድማ ንላዕሊ ገፃ ጥራይ ትኸይድ ዘላ። ስለዚ እንታይ ይብል ኣሎ? ኣብ በዳሂ ግዜ ድሕሪ ኮቪድ ካልእ ፖለቲካውን ጂኦፖለቲካውን ፅልዋ ብዘስዓቦ ቁጠባ ናይ ኩለን ሃገራት ኣብ በዳሂ መድረኽ ከምኡ እውን ኣብ ኩናትን ወረ ኩናትን እውን ነቲ ሕብረተሰብ ዓበ ብድሆ ከም ዝኾኖ እንተኾነ ህንዲ ሓንቲ ብስራት ናይ ዕቤት ከምኡ እውን ምንጪ ወይ ከዓ ሞቶር ናይ ግስጋሰን ናይ ዕቤትን ክትከውን እያ ይብል ኣሎ። ኣብዚ ቀረባ ግዜ ድማ ኣብዚ ቀረባ ዓመታት ድማ ህንዲ ናይ 5 ትሪልዮን ኢኮኖሚ ብምዃን መበል ሳልሰይቲ ናይ ዓለምና ንክትከውን ኣብ ዓብዪ ትራጀክቶሪ ወይ ከዓ ኣንፈት ሒዛ ዘላ እያ። ብካልእ ኣዘራርባ ድሕሪ ኣሜሪካን ቻይናን ዝዓበየት ሃገር ክትከውን እያ ብቁጠባ ማለት እዩ ህንዲ። ብካልእ ኣዘራርባ ህንድን ቻይናን እተን ክልተ ካልኣይትን ሳልሰይትን ዘለዉ ኣብዚ ብሪክስ ኣለዋ ማለት እዩ። እሳተን ከዓ ኣብኡ ጥራይ ዘይኮነስ ብዝለዓለ ናህሪ ክዓብያ ዝኽእላ ሃገራት እየን። ገና ገና እቲ ደረጃ ክበፅሖ ዝኽእላ ኣይቀረበኦን ከማን ኣለዋ። ስለምንታይ? ብዝሒ ህዝቢ ኣለወን፣ ስፍሓት ናይ መሬት ኣለወን፣ ናይ ውሽጢ ዓቕመን ጥራይሲ ገና ኣይተመዝመዘን ዘሎ እዚአን ሃገራት እዚኣተን። ስለዚ ከምኡ ድማ ብዝሒ ህዝቢ ጥራይ ከዓ ኣይኮነን፣ ኳሊቲ ዝኾነ ሕብረተሰብ ድማ ምህናፅ ዓቢ ተራ ዘለዎም እዮም። ባህሊ ናይዞም ሃገራት ተሪኻዮ ኣብ ትምህርቲ ኣብ ስራሕ ዘለዎም ኣረኣእያ ብዝኾነ ይኹን መለክዒ መወዳድርቲ የብሉን ኣብ ዓለም። ተረዲኹምኒ? ኢንጂነራትን ብኩሉ ዓይነት ኣብቲ ዝረቐቐ ፊልድስ እቶም ዝለዓለ ንዓለምና ዝመርሑ ዘለዉ ኣብ ኣሜሪካ ኣብ ሲሊኮን ቫሊ ከምኡውን ኣብ ቴክኖሎጂ ሴክተር ናይ ኤውሮጳ ናይ ኣሜሪካ መን እዮም ቀዳማይ ደረጃ ሒዞም ዘለዉ እንተ ኢልና ህንዳውያን እዮም። ስለዚ ህንዲ እቲ ዓቕሚ ናይ ሰብ ብዘይ ቃል ዓለም ኣለዋ። ናይ ቻይና ግን ኣብ ኣሜሪካን ኣብ ኤስያን ኣይኮንካን ትሪኦ። ናይ ቻይና ኣብ ቻይና እዮም ዘለዉ። ስለዚ ናይ ቻይና ብዙሕ ከምቲ ናይ ህንዳውያን ኣብቲ ናብቲ ትሪኦም ዘለካ ኣይትሪኦም ኢኻ ዘለካ። ግን ቻይና ከምዚ ኮሚኒስት ፓርቲ ስለ ዘለዎም ቪዥን ናቶም ራእይ ናቶም ሪኦም ኣለዉ። ብኸመይ ዓብላልነት ክገብሩ ይኽእሉ ሪኦም ፉል ፎርስ ዝሰርሑ ዘለዉ ህዝቢ እዮም። ስለዚ እዚኦም ክልቲኦም ሃገራት ኣብ ሓደ ቦታ ብፍላይ እቲ ኣብ መንጎኦም ዘሎ ኣሜሪካ በትን በትን ኣትያ ብዙሕ ብድሆታት ትፈጥረሎም ዘላ ንዑ ሓሊፎም ናይ ንግዲ ናይ ቢዝነስ ከምኡ እውን ኣብ ኩሉ ዶባቶም ፅቡቅ ገይሮም ፀገማቶም ናናእሽቱ ፀገማቶም ፈቲሖም ብሓደ ክሰርሑ ተኽኢሎም ናብ ዝለዓለ ናህሪ ክኸዱ ዝኽእሉ ሃገራት እዮም። In the last few years, we have carried out reforms in mission mode, and these reforms have helped in continuously improving ease of doing business in India. We have also reduced the compliance burden. We have removed red tape and instead laid the red carpet. There has been a boost in investor confidence due to introduction of GST and the implementation of the Insolvency and Bankruptcy Code. Areas such as defense and space. So እንታይ ይብል ኣሎ? ሓደ ካብቲ ዓቢ ጸገም ናይ ህንዲ ዝነበረ ወይ ክሳብ ሕጂ እውን ዘሎ ሓደ ካብቲ ናይ ብልሽውናን ዘይጽሩይ መንግስታዊ ኣሰራርሓን ሬድ ቴፕ ዝብልዎ እዩ። ነዚ ድማ ብዝለዓለ ናህሪ ክንኣልዮ ንፍትን ኣለና። ምክንያቱ እዚ ብልሽውና ወይ ከዓ ትኽክለኛ ኣሰራርሓን ቢሮክራሲን ክሳብ ዘሎ ኢንቨስትመንት ወይ ከዓ ቢዝነስ ዓለም ቀልጢፉ ክዓቢ ይክእልን እዩ። ሓደ ካብቲ ዝኸፍአ መሕንቆ እዩ። ቀፂልና ናብ ናይ ቻይና ክንሓልፍ ኢና። That were considered restricted have today been opened up for the private sector. We have laid special focus on public service delivery. President of the People's Republic of China at the closing ceremony of the BRICS. ሓደ ካብቲ ኣገራሚ ዝነበረ ኣብዚ ቀዳማይ መዓልቲ ኮንፈረንስ ናይ መራሕቲ ናይ ብሪክስ ፕሬዚደንት ናይ ቻይና ዋላ እኳ ሳውት ኣፍሪካ ኣትዩ እንተነበረ ኣብቲ ኣኼባ ግን ኣይተሳተፈን። ስለዚ ሓደ ካብቲ ኣዝዩ ኣገራሚ ኣብቲ እዋኑ ድማ ድንግርግር ዘበለ ክስተት እዩ ነይሩ ነቲ ህዝቢ ማለት እዩ። እቶም ብውሽጢ ውሽጢ እኳ ፈልጡ ስለ ዝነበሩ። Business Forum 2023. Your Excellency President of Guatemala, Cyril Ramaphosa, members of the business community, ladies and gentlemen, friends, I wish to extend my warm congratulations on the success of the BRICS Business Forum in South Africa. 10 years ago here in South Africa, we BRICS leaders witnessed the birth of the BRICS Business Council. Since then, the council has stayed true to its founding mission. It has seized opportunities to deepen cooperation, contributing to economic and social development of BRICS countries and helping sustain global economic growth. Right now, changes in the world, in our times, and in history are unfolding in ways like never before, bringing human society to a critical juncture. Should we pursue cooperation and integration or just succumb to division and confrontation? Should we work together to maintain peace and stability or just sleepwalk into the abyss of a new Cold War? Should we embrace prosperity, openness, and inclusiveness or allow hegemonic and bullying acts to throw us into depression? Should we deepen mutual trust through exchanges and mutual learning or So እንታይ ይብላ ኣሎ? ከምዚ እዋን እዚ ቅድሚ 10 ዓመት ኣብ ሳውት ኣፍሪካ ክንራኸብ ከለና ቢዝነስ ካውንስል ዝበሃል ኣቑምና። ንሱ ድማ ናይ ኩለን ሃገራት ኣካላት ከመይ ገይረን ክሰርሓ ይኽእላ፣ ብሓደ ክሰርሓ ይኽእላ እናሓንፀፀ ፅቡቕ ዝኾነ ዕቤት ከም ንገብር ገይሩና። ኣብዚ እዋን እዚ ዓለምና ሪኣቶ ዘይትፈልጥ ደረጃ ወይ ከዓ መድረኽ በፂሓ ኣላ። ንሱ ድማ ብርግፅ ናይ ቻይና ቅልጡፍ ቁጠባውን ወተሃደራውን ዕቤት ንዓለምና ነቲ ዝነበረ ዩኒፖላር ወይ ከዓ ኣሜሪካን ምስ ደገፍታን ዓብሊለንኦ ዝነበረ ዓለም ካልኣይ ፓወር መፂኡ ኣሎ። ስለዚ ብፍላይ ራሽያ ምስ ቻይና ኣብ ዝገብርዎ ዘለዉ ነቲ ማልቲፖላር ዓለም ኣብ ምፍጣር ዓቢ ተራ ኣለዎ። ኣብ ኣፍሪካ ድማ ብፍሉይ ንሪኦ ዘለና እዩ። ስለዚ ኣብ ሓደ ቀራና መንገዲ ኢና ዘለና። በዚ ዘለናዮ ክንቅፅል ተኮይና ክልተ ምርጫ ኣለና። ከምዚ ናይ ዝሑል ኩናት ዝነበረ ተፋጠጥ እናተረባረብካ ትኸዶ ህይወት ዶ ክንመርፅ ወላስ ሓባራዊ ዕቤት፣ ሓባራዊ ሃብቲ፣ ሓባራዊ ብልፅግና ክንመርፅ ንኽእል? ዓቃባውነት ዶ ወላ ሓባራውን ንኩሉ ዘሳትፍን ዕቤት ክንገብር ንኽእል እናበለ ቀጥታ እቲ ዘረባ ናቱ ንመን ንምጥቃዕ እዩ? ብሓደ ንሰርሓሉ መድረኽ ዶ ወላ ዓብላልነት ወይ ከዓ ሄጀሞኒስቲክ ኣሰራርሓ ናይ ምዕራባዊ ዓለም ብፍላይ ንኣሜሪካ ንምውቃስ ዝዝረብ ዘሎ እዩ። ስለዚ እቲ ምርጫ ናበይ ገፁ እዩ? ከም ኩሉ ሰብ ዝፈልጦ ብፍላይ ኣብ ቁጠባ ዝግደስ ቻይና ብዘይ ንግዲ ክትነብር ኣይትኽእልን እያ። ኣሜሪካ ብዘይ ንግዲ እውን ክትነብር ትኽእል እያ። That's why ኣሜሪካ ፈርስት ዝብል ፖሊሲ እውን ዘለዎ። ስለዚ ቻይና ናይ ዓለም ነገራት ኩሉ ብዘይ ውግእ ብሰላም መንገዲ ክኸውን ረብሓ ኣለዎም። ሰብ ብንግዲ ስለ ዝነብሩ ቁጠባ ናቶም ኣብ ንግዲ ዝተመርኮሰ ስለ ዝኾነ ኣብ ዓለም ሰላምን ርግኣትን ክህሉ ቻይና ንኻልኦት ሓልያ ዘይኮነስ ንሳ መሰረታዊ ህላወያ ኣብኡ ስለ ዝምርኮስ ትደልያ እያ። ስለዚ ኢራን ምስ ስዑዲ ዓረብ ክትዓርቆም ከላ ዋላ ናይ ሰናይ ተበግሶ እንተለዎም ታሪክ ናይ ቻይና ድማ ተመሊስካ እንተሪኢኻዮ ቻይና ንደገ ከይዳ ወሪራ ኣይትፈልጥን እያ። ኩሉ ግዜ ወረርቲ ሓይልታት መፂኦም ኣብ ውሽጣ እዮም ፀገም ዝፈጥሩላ እምበር ቻይና ኣብ ካልኦት ሃገራት ኢንተረስት ኣይነበራን ካብ ቀደም። ሕጂ እውን እቲ ፖሊሲ ናታ ኣብ ካልእ ሃገር ፖለቲካዊ ኣጀንዳ ከተሳልጥ ኣይደልን እያ። እንታይ ዳ ናይ ቢዝነስ ኢንተረስት እዩ ዘለዎም። እቲ ቢዝነስ ኢንተረስት ድማ ሓልዮት ናይቶም ህዝቢ ጥራይ ዘይኮነስ ቁጠባ ናቶም ብመሰረቱ ኣብ ኢኮኖሚ፣ ኣብ ኮኦፕሬሽን፣ ኣብ ትሬድ ዝተመርኮሰ ስለ ዝኾነ ከምዚ ዓይነት ዩኒቲ እዚ ሕጂ እዚ ብሎክ እውን ንክዓቢ ብጣዕሚ እያ ትደሊ ዘላ። ምክንያቱ እቲ ናይ ኣሜሪካ ፅልዋ ኣብቲ ንግዲ ዓብዪ ብድሆ ክኾኖም ስለ ዝኽእል ከመይ ጌርካ ንዓኣ ምስኣ ክሰርሑ ዝኽእሉ ኣካላት ሃገራት ዘለዎም ክትገብሩ ይኽእሉ ማለት እዩ። So ብሓፈሻ ንእሽተይ እሞ ክንሰምዕ ንእሽተይ ኣፕዴት ክበኩም እየ። መነመን ከ ኣቢለን ኣለዋ ኣብኡ። Or allow hubris and prejudice to blind conscience. The course of history will be shaped by the choices we make. An ancient Chinese thinker observed that following the underlying trend will lead one to success, while going against it can only cause one to fail. We humankind have achieved notable economic development and social progress over the past decades, and that is because we have drawn lessons from the two world wars and the Cold War, followed the historical trend of economic globalization, and embarked on the right path of openness and development for win-win cooperation. Our world today has become a community with a shared future in which we all share a huge stake of survival. So ንዑ ድብል ዘሎ ዳርጋ እቲ ኣዘራርባ ናቱ ከይዱ ከይዱ ከምቲ ናይ ቅድሚ ኮቪድ ዝነበረ ክፉት ዝኾነ ንግድን ሽርክነትን ሓባራዊ ስራሕን ዝነበረ ብኡ መንፅር ክንቅፅል ካብ ቀዳማይን ካልኣይን ኩናት ዓለም ድሕሪኡ ድማ ስዒቡ ዝመፀ ኮልድ ዎር ካብኡ ተማሂርና ክንቅፅል ኣለና። እዚኦም ዝብሎም ዘሎ ንኣሜሪካ ኣዝዮም ዕብለላኣ ንክትገብር ዝሓገዝዋ መድረኻት እዮም። ኢቭን ካልኣይ ኩናት ዓለም እውን እንተኾነ ኤውሮጳ ሓይሎም ኣድኪሞም ንኣሜሪካ ጎብለል ኮይና ከም ትወፅእ ዝገበራ ግዜ እዩ ነይሩ። ኮልድ ዎር ተሪና እውን ነቲ ሕብረት ሶቪየት ምሶም ዝቀናቀን ዝነበረ ዘውደቑሉ ግዜ እዩ። ስለዚ እዞም ውግኣት ንካልኦት ሃገራት ዳዮም ሃስዮም እምበር ኣሜሪካ ዕብለላ ናታን ምዝመዛ ናታን ምስፍሕፋሕ ናታን ኣይዓገትዎን። ስለዚ ከምኡ ዓይነት መንገዲ እንተምፅያ ንኣሜሪካ ረብሓ ክህልዋ ክእል እዩ። እስከ ነዚኣ ንስማ ሓንሳብ ሕጂ። Globally. So ከም ንሪኦ ዘለና ብቁጠባ፣ ብብዝሒ ህዝቢ፣ ብስፍሓት መሬት ብኩሉ ነቶም G7 ዝበሃሉ እቶም ቀንዲ ፓወርፉል ካንትሪስ ዓብሊሎሞም ከም ዘለዉ እዚ ናይ ዎል ስትሪት ጆርናል ሪፖርት እዩ ነይሩ። ስለዚ ናይ ምዕራባዊ ሓደ ካብቶም ዲፕ ዝኾኑ ዘለዎም ንብዙሓት ሃገራት ኣብዚ እውን ኣለኩም። ገለ ካብተን እተን ሃገራት ክሳተፋ ዝኽእላ ደረጃ ቁጠባ ናተን ስዑድ ዓረብ ልዕሊ 1 ትሪልዮን ኢኮኖሚ ዘለዋ ሃገር፣ ግብፂ፣ ኢራን፣ ኣርጀንቲና፣ ኣልጀርያ፣ UAE፣ ባሕሬን፣ ባንግላዴሽ፣ ቤላሩስ፣ ቦሊቪያ፣ ኩባ፣ ኢንዶኔዥያ እውን ኣተዋን ኣለዋ ኣብዚ። ስለዚ ኣዝዮም ብዙሓት፣ ኢትዮጵያ፣ ናይጀርያ፣ ኣብ ኣፍሪቃ ድማ ዓቢ ቦታ ትፅቢት ዝግበረለን ሃገራት እየን። ስለዚ ምስቲ ብዝሒ ህዝበን፣ ብዝሒ ፀጋታተን፣ ብዝሒ ጂኦግራፊካዊ ኣቀማምጣ ናይዘን ሃገራት እዚ ብሪክስ ዝበሃል ዩኒት ወይ ማሕበር ኣዝዩ ዓቢ ክኸውን፣ ዓቢ ቁጠባውን ፖለቲካውን ፅልዋ ክህልዎ ከም ዝኽእል ድማ ርዱእ እዩ። ስለዚ እቶም ናብኡ ክሳተፉ ዝፍትኑ ዘለዉ ካብቲ ናይ ምዕራባዊ ዓለም ቦታ ስኢኖም ተሳታፍነቶምን ድምፆምን ዘይተሰምዐ ዝነበሩ ሃገራት ናብ ብሪክስ ተራእዩ ብዘይፍለጥ ቅልጣፈ ይውሕዙ ኣለዉ። So መን እያ ክትሳተፍ፣ መን እያ ክትኣቱ፣ መን እየን ክወፃ፣ ከመይ እዩ ክኸውን ኣብ ናይ ደይ 2 ኣብዛ መዓልቲ እዚኣ ዝካየድ ዘሎ እዩ እቲ ሓበሬታ ክወፅእ። ብዛዕባ እዚ ኣጀንዳ ክዛረቡ ምዃኖም እዩ ዝዝረብ። ከም ዝበልናዮ ቻይናን ራሽያን ስትሮንግ ሰፖርት ኣለወን ሃገራት ክውስኻ፣ ከምኡ ሳውት ኣፍሪካ፣ ብራዚል ጥንቃቐ የድልዮ ገለ እያ ትብል፣ ከምኡ ድማ ህንዲ ናታ ርእይቶ ንፁር ኣይኮነን ኣብዚ ኩነታት እዚ። ስለዚ እቲ ኩነታት ከምዚ ንሪኦ ዘለና ኢና። እናተኸታተልኩ ኣነ ከምፅኣልኩም ክፍትን እየ። ነፍሲ ወከፍ ሰብ ድማ ካብዚ ክመሃር ይኽእል እዩ። ናትኩም ርእይቶ፣ ናትኩም ሓሳባት ድማ ከም ወትሩ ብሃናፂ መንገዲ ግደፉ። ነዚ ቻነል ድማ ላይክ፣ ሼር ብምግባር ሰፖርት ግበር እናበልኩ ክሰናበተኩም እየ። ፀፅቡቑ። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.